ኣብ ኤውሮጳን ካልኦት ሃገራትን ዝነብሩ ብስም ማሕበር ቅድድም ብሽክለታ ኤርትራ ዝነጥፉ ዜጋታት ንሃገራዊ ፌደሬሽን ብሽክለታ ኤርትራ ናይ ናውቲ ሓገዝ ኣበርኪቶም ኣብ ቤት ጽሕፈት ሃገራዊ ፌደሬሽን ብሽክለታ ኤርትራ ኣብ ዝተገብረ ናይ ምርኻብ ስነ ስርዓት ጸሓፊ ማሕበር ቅድድም ብሽክለታ ኤርትራ ኣብ ወጻኢ ኣቶ ቢንያም ኣስመላሽ ኣብ ዘስምዖ ቃል እቲ ማሕበር ኣብ 1991 ካብዚ ምስረት ጀሚሩ ምስ ሃገራዊ ፌደሬሽን ብሽክለታ ኤርትራ ብምትሕብባር ዓቕሙ ዘፍቅዶ ሓገዛት ከበርክት ከም ዝጸንሐ ጠቂሱ ኣብ መጻኢ ኣብ ዝዓበየ መደባት ክሳተፍ ቅሩብነቱ ረጋጊጹ አባል ማሕበር አቶ ቢንያም ምስግና በወገኑ ቅድድም ብሽክለታ ሃገርና ንዘርእዮ ዘሎ ገስጋስ ብምድናቕ ማሕበሮም ንዝምዝገብ ዘሎ ገስጋስ ናብ ዝለዓለ ደረጃ ንምብጻሕ ዓቕሙ ዘፍቅዶ ከበርክት ድሉ ምዃኑ ሓቢሩ ሓላፊ ህዝባዊ ርክባት ሃገራዊ ፌደሬሽን ብሽክለታ ኤርትራ አቶ ግርማይ ወልደ ገርጊስ በወገኑ ማሕበር ቅድድም ብሽክለታ ኤርትራ ንዝወሰዶ ተበግሶ ድሕሪ ምምዝጋን ሃገራዊ ፌደሬሽን ብሽክለታ ኤርትራ ኣብ ዝወጠኖም ዓበይቲ መደባት ኣተኪሩ ክነጥፍ ኣዘኻኺሩ ማእከላይ ቤት ጽሕፈቱ ኣብ ኖርዌይ ዝኾነ ማሕበር ቅድድም ብሽክለታ ኤርትራ ኣስታት 50 ኣባላት ኣለውዎ